ሰላም ናሁም ቅዱሳን ከመይ ትሆኑ? ስመይ ለምለም ይባሃል። ለሞ ዓንቲ እግዚአብሔር ኣብ ልበይ ዝሃበና ሓንቲ ንእሽተይ ቃል ሓቢርና ክንካፈል ኣቐዲምና ግን ንጸሊ። እግዚአብሔር ክምህረና። እግዚአብሔር ኣምላኽና ብወድሃ ብኢየሱስ ክርስቶስ ስም ነመስግነካ ኣለና። ወ እግዚአብሔር እዛ መዓልቲ እዚኣ ስለ ዝሃብካና ተመስገን። ናይ ሎም መዓልቲ ሰባት ስለ ዝገበርካና ተመስገን። ብምሕረትካ ብፍቕርኻ ጼርካ ኣብ ቅድሚኻ ደው ስለ ዘበልካና ተመስገን። እንሆ ንቓልካ ክንሰምዖ ኸዓ ልቢ ነፍስ ወከፍ ይከፈት ብጌታ በኢየሱስም። ከምቲ ንልቢ ሊድያ እግዚአብሔር ድማ ንልቢ ሊድያ ከፈተላ ከም ተጻሕፈ ልብና ክትከፍት ብሽም ኢየሱስ ንጽል ኣለና። እንሆ ቃልካ ኣብ ህይወትና 30 60 100 ክፈሪ ብሽም ኢየሱስ ንጽል ኣለና። እግዚአብሔር ኣምላኽ ብቓልካ ሓሊፍካ ክትምዕደና፣ ብቓልካ ሓሊፍካ ክትግስጸና፣ ብቓልካ ሓሊፍካ ክትመልሰና ስለ ዝፈተኻ ተመስገን። ምሸትና ጊዜና ኩሉ ንስኻ ባርኮ ኣሜን። እምበኣር ብሮኻ ተሕዋተይ ናይ ሎም መዓልቲ እንካፈላ ቃል ካብ ትንቢት ሃጌአ ንእሽተይ ጎይታ ኣብ ልበይ ዝቐመጣ ማለት እዩ ካብ ቁፅሪ 2 ክሳብ ቁፅሪ 12 ከባቢ ዘሎ ማለት እዩ። እንታይ ይብለና እቲ ቃል? እግዚአብሔር ጎይታ ሰራዊት ከምዚ ይብል ኣሎ፣ እዚ ህዝቢ እዚ እቲ ግዜ ቤት እግዚአብሔር እትስርሐሉ ግዜ ኣይበጽሐን ይብል ኣሎ። ግና ኸ እዛ ቤት እዚኣ ዓንያ ኸላስ ንስኻትኩም ኣብ ስሉም ኣባይትኹም ክትነብሩ ዶ ግዜኹም እዩ ዝብል ቃል እግዚአብሔር ብኢድ ነቢ ሃጌ መጸ። እምበኣርቲ እግዚአብሔር ጎይታ ሰራዊት ከምዚ ይብል ኣሎ፣ እስከ ብልብኹም መገድኹም ሕሰቡ፣ ንስኻትኩም ብዙሕ ዘራእኩም ሒደት ታእተኹም፣ በላዕኩም ኣይጸገብኩምን፣ ሴተኹም ኣይረወኹምን፣ ተኸዲንኩም ኣይማመቕኩምን። እቲ ውዕለቱ ዘእቱ ነቲ ዝወዓሉ ኣብ ነኻል ማሕፍዳ የንብሮ ኣሎ። እግዚአብሔር ጎይታ ሰራዊት ብልብኹም መገድኹም ሕሰቡ ይብል ኣሎ። ናብ ኣኽራን ደይቡ፣ ዕንጨይቲ ኣምፅኡ፣ ነታ ቤት ከዓ ስርሕዋ፣ ኣነ ድማ ብኣ ክሕጎስ ክኸብርን እየ ይብል እግዚአብሔር። ንስኻትኩም ብዙሕ ተጸቢኹም፣ እንሆ ኸዓ ሒደት እዩ። ናብ ቤት ምስ ኣእተኹምዎ ኸዓ ኣነ እፍ በልኩሉ። ስለምንታይ ይብል እግዚአብሔር ጎይታ ሰራዊት ነፍስ ወከፍኩም ናብ በቤትኩም እናጐየኹም ሲ ቤተይ ስለ ዝዓነወት እዩ። ስለዚ ሰማያት ብሰርኹም ኣውሊ ከልከለ፣ ምድሪ ኸዓ ፍሪኣ ከልከለ እንዳበለ የቐጽል ማለት እዩ። ካብዚኣ እንምሃራ ኣብዚ ክርዳእና ኣይሁድ እቲ ሽዑ ጊዜ ነቲ ቤት እግዚአብሔር ንምስራሕ ረሲዖም ናፍቲ ናቶም ነገር ጥራይ ናብ ምድሃብ ዝኸዱሉ ግዜ እዩ ነይሩ ማለት እዩ። ንሕና ኸ ኣብዚ ዘመን እዚ ከመይ ኣለና? ናብ ርእስና ክንምለስ የደልየ። እንታይ ይብለና? እንታይ ኢሎም ኣብታ ቁፅሪ 2 ጅምር ቤት እግዚአብሔር እትስራሐሉ ግዜ ኣይበጽሐትን ይብሉ ኣለው ኢሉ ቃል ኣምላኽ ማለት እዩ። እዚ ኸዓ እንታይ እዩ? እሳቶም ሕጂ ቤት እግዚአብሔር እትስራሓሉ ገና እዩ እናበሉ ናበይ ከይዶም? ናፍቲ ናይ ስጋዕ እዮኦም፣ ናፍቲ ናይ ምድራዊ እዮኦም፣ ናፍቲ ናቶም ኣድህቦ ጥራዮም ከይዶም። ልክዕ ኣብዚ ዘመን እዚ ኸኣኒ ምጽአት ጎይታ እናተጸበና ወይ ድማ ምጽአት ጎይታ ገና እዩ እናበልና እናሓስብ እንድሕር ኮይንና ልክዕ ከምዚ ኣይሁዳውያን ኣብ ትንቢት ሃጌ ዝመጾም መልእኽቲ ከምኡ ማለት እዩ። እዚ ኸዓ እንታይ እዩ? ከምዚ ጎይታ ክድንጉ እዩ ዝብላ ኣተሓሳስባ እንድሕር ኣለና። ኣይመፅን እዩ እንድሕር ኮይንና ናፍቲ ናይ ምድራዊ ነገር ጥራኢና ነድህብ፣ ናፍቲ ናይ ስጋና በቃ ገዛ ዘየጥረኹ፣ መኪና ዘየጥረኹ፣ ዘይተመርዓኹ፣ ዘይወለድኩ ብምባል ናፍቲ ናይ ምድራዊ ነገር ጥራኢና እንኸይድ። ግን ከ እንታይ እዮም? ቤት እግዚአብሔር እትስራሓሉስ ግዜ ኣይበጽሐን ይብሉ ኣለው። ግና ኸ ኢሉ እዛ ቤት እዚኣ ዓንያ ከላስ ንስኻትኩም ኣብ ስሉም ኣባይትኹም ክትነብሩ ግዜኹም እዩ ዝብል ቃል እግዚኣብሔር ብኢድ ነቢ ሃጌ መጸ ይብለና። እዚ እንታይ ማለት እዩ? ኣብ ስሉም ኣባይትኹም ክብለና ከሎ ነቲ ናይ ስጋና ነገር ከነቐድም ከለና ማለት እዩ።
ናይ ስጋኻ ነገር እንድሕራ ቀዲምካሲ ነቲ ናይ መንፈስካ ነገር ከም ትርስዖ ፍሉጥ እዩ። ምንታይ ስጋን መንፈስን ተጻረርቲ ስለ ዝኾኑ ስጋ ነቲ መንፈስ ዝደልዮ ይጻረር፣ መንፈስ እውን ነቲ ስጋ ዝደልዮ ይጻረር ማለት እዩ። ስለዚ ናፍቲ ንሕና ናፍቲ ናይ ስጋና ጥራይ እንድሕራ ድሂብና ናፍቲ ናህና ነገር ጥራይ እንድሕራ ድሂብና ዋላፍቲ ትሕት ኢሉ ክነግሮም ከሎስ ዋላ እቲ ጉይኦምሲ ኮንቱ ከም ዝኾነ እዩ ዝገልፀሎም ዘሎ። በሊዕኹማ ይፀገብኩምን ሰቲኹማ ይረወኹምን ተኸዲንኩማ ይማመቕኩምን ንጎይታ ከነቐድሞ ከለና ምሽ ኣብዚ ዘመን እዚ ሲ ቤት እግዚኣብሄር ክብለና ከሎ ቤት መቕደስ ኣምላኽ ንሕና ኢና። ኣብ ሓድሽ ግደን ቤት መቕደስ ኣምላኽ ንሕና ኢና። ግን እዛ ቤት እዚኣ ዓነያ ከላ ንሕና ኣብቲ ንስጋና ዘድልዮ ነገር ጥራይ ክንጎይ ከለና ኮንቱ ይኸውን ጉያና ማለት እዩ። እቲ ምንታይ መንፈስና ነግዮ ስለ ዘለና ማለት እዩ። ግን ቀዳምነት ነቲ ንመንፈስና ዘድልዮ እሞ ንጎየሉ ነቲ ንስጋና ዘድልዮ ከዓኒ ባዕሉ ይመልፅእ። እዚ ከ እንታይ ይብለና ቃል ኣምላኽ ቅድም መንግስቲ ኣምላኽን ፅድቁ ድለዩ ይብለና ድሓር ኩሉ ዘድልየኩም ክውስኸልኩም በጣም ባዕሉ እኳ እዩ ከይፈተወስ ይውስኸልካ። ግን ነቲ ቀዳማይ ብምቐዳምካ ንእግዚኣብሄር ብምቐዳምካ ነቲ ንመንፈስና ዘድልዮ ብምቐዳምካ ንስጋና ብዘድልዮ እንድሕራ ቀዲምና ግን ዋላ ተጎየና ኣይመልኣልናን እዩ። ዋላ እንተበልና ሂወትና ለውጢ የብሉን። በቃ ሂወት ወይን እኮ ትወግሕ፣ ትመሲ፣ ንበልዕ፣ ንሰቲ፣ ንድቅስ፣ ንትስእ፣ ስራሕ ንኸይድ፣ ንምሃር፣ ንመፅእ፣ በቃ ለውጢ ዘይብሉ ማለት እዩ። ተደጋጋሚ እቲ ሂወት ማለት እዩ። ግን ንእግዚኣብሄር ከነብሎ ከለና ግን ንእግዚኣብሄር ከነቐድም ከለና ግን ዋላ ኣብ መዝሙር ዳዊት ክንርኢ ከለና እግዚኣብሄር ሲ ንፍትዋቱ ሲ ደቂሶም ክለው ይህቦም ኣብ ማቴዎስ ክንርኢ ከለና ኣዕዋፍ ሰማይ ተመልከቱ ይብለና ኣይ ዓፅዳ ኣይ ዘርአ ምሽ እቲ ናይ ሰማይ ኣቦኦን ይቐልበን ይብለና። ስለዚ ንዓና እግዚኣብሄር እንታይ ከም ዘድልየና ይፈልጥ እዩ። ግን ንዕኡ ጥራይ ከነቐድሞ ከም ዘለና እታ ቤት እግዚኣብሄር ዓንያ ከላ ንሕና ኣብ ስሉም ኣባይትና ማለት ንስጋና ዘድልዮ ንስጋና ዘጋይፅ ነገር ከነቐድም ከም ዘይብልና ካብኡ ከዓኒ እንታይ ይብለና ኣብ እግዚኣብሄር ሲ ኩሉ እንትናና ገዲፍና ክንመፁ እዩ ዝደሊ። ኣብ ቀዳማይ ነገስት መራፍ 19 መወዳእታ ንሪኦ ከለናስ ናይ ኤልያስን ኤልሳእን ማለት እዩ። ኤልያስ ንኤልሳ መፂኡ እቲ መጓናፀፊኡ ክገብረሉ ከሎ እሲ እንታይ እዩ ገይሩ ኤልሳ ኣብኣ ከሎ ነቲ ዝነበሮ ኣብዑሩን ነቲ ዝነበሮ መሳርሒታቱን ነቶም ኣብዑር ሕርድር ዳቢሉ በቲ ዝነበሮ ዕንጨይቲ ኣቃፅል ኣቢሉ እዩ ኣናዲድዎ። እቲ ምንታይ ደጊሙ ንኸይምለስ በቃ ጨኪኑ ንናይ እግዚኣብሄር ነገር ጥራይ ከም ዝቆረፀ በቃ ንድሕሪ ዝውጥጦ ነገር ሲ ከየትረፈ ማለት እዩ። ኣብ ዑሮይ ኣለው እንዶ ብድሕሪተይ፣ ጥሪተይ ኣለው እንዲዮም ብድሕሪተይ ምሽ እዚስ ናይ ስጋ ነገር እዩ ክውጥጠካ ዝኽእል ነገር ማለት እዩ። እሱ ግን ቁርጥርፅ ኣቢሉ ሕርድርድ ኣቢሉ በቃ ኣቦኡና ድኡ ንኽሳናበት ኣፍቂዱ ኣብኣ ከሎ ንኤልያስ ከም ድሰዓቦ ንርኢ ማለት እዩ። እዚ በቃ ጨካን ኣሰዓዕባ ማለት እዩ። ምሽ ንእግዚኣብሔርስ ብጭካነ ክንስዕቦ ከም ዘለና ጎይታ ይርዳኣና። ኣብ ቁፅሪ 7 ክንርኢ ከለና እግዚኣብሔር ጎይታ ሰራዊት ብልብኹም መገድኹም ሕሰቡ ይብል ኣሎ። ናብ ኣኽራን ደይቡ ዕንጨይቲ ኣምፅኡ ነታ ቤት ከዓ ስርሕዋ፣ ኣነ ድማ ብኣ ክሕጎስን ክኸብርን እየ ይብል እግዚኣብሄር ይብለና። ኣብ ብሉይ ኪዳን ቤት እግዚኣብሄር ቤት መቕደስ ክስራሕ ከላ ፊዚካሊ ብዕንጨይቲ ብእምኒ እያ ትስራሕ ነይራ። ኣብ ሓድሽ ኪዳን ግን ቤት መቕደስ ኣምላኽ ንሕና ምዃንና እዩ ቃል ኣምላኽ ዝነግረና ማለት እዩ። እንታይ ኢልዎም ናብ በረኽቲ ደይቡ ኢልዎም ዕንጨይቲ ኣምፅኡ ነታ ቤት ከዓ ስርሕዋ ኣነ ኣብኣ ክሕጎስ እየ ይብለና። ስለዚ ኣብዚ ዘመንና ከዓኒ ኣብ ሓድሽ ኪዳን ከዓኒ ንሕና ናብ በረኽቲ ክንወፅእ ከለና እታ ቤት ኣምላኽ
ትስራሕ ትህነፅ ማለት እዩ። እዚ ከዓኒ ቤት መቅደስ ኣምላኽ ከዓ ንሕና ኢና ማለት እዩ። ናብ በረኽቲ ዘውፃእና ከዓ ክንፅልኽ ኣለና፣ ብቅዱስና ክንመላለስ ከለና፣ ንእግዚኣብሄር ግዜ ክንህቦ ከለና፣ ኩልንትናና ንእግዚኣብሄር ሕሊፍና ክንህቦ ከለና፣ ብቃል ኣምላኽ ክንመላለስ ከለና፣ ንእግዚኣብሄር ክንፈርሆ ከለና፣ እዚ ኣብ በረኽቲ የመላልሰና ማለት እዩ። ኣብ ብሉይ ኪዳን ዕንጨይቲ ካብ በረኽቲ ካብ ኣኽራን የምፅኡ ነይሮም። ንሕና ኣብ ኣኽራን ክንስቀል ከለና ሕጂ ከዓኒ ኣብቲ ህልውና ኣምላኽ ኣብ በረኽቲ ንመላለስ፣ እታ ቤት ከዓኒ ብኡ መጠን ትህነፅ። ምሽ እንታይ ይብለና ቃል ኣምላኽ? ዘይ ኣብ ከረን ዘላ ከተማስ ክትክወል ኣይከኣላን እዩ ይብለና። ልክዕ ንሕና ከዓኒ ኣብ በረኽቲ ምስተሰቐልና በቃ ብርሃንና ክኽወል ኣይክእልኒ። ኣብ ታሕቲ እንድሕር ኮይኑ ግን ብርሃንና እውን ከብርህ ኣይክእልኒ። ዋላ እንታይ ኢሉ ጎይታ የሱስ መብራህቲ ኣብርሁ ኣብ ትሕቲ ኸፈር ዘንብሮስ መን ኢሉ። ስለዚ መብራህትና ኣብ ታሕቲ ክኸውን ጥቕሚ እዮብሉ። እታ እትበርህ ግን ኣብ ቀዋሚ ቀንዴል ምስ ትሰቕልዋ ኣብ ብረኽ ዝበለ ማለት እዩ። ስለዚ እታ ኣብ ከረን ዘላ ከተማ ክትክወላ ይከኣላኒ። ብርሃና ንኹሉ ተብርህ፣ ንኹሉ ከዓ ትርአ ማለት እዩ። ስለዚ እግዚኣብሄር ከምዚ ክንከውን የደልየና ማለት እዩ። ናብ በረኽቲ ክንወፅእ፣ እታ ቤት ኣምላኽ ክትስራሕ፣ ክንተሃናነፅ፣ እታ ቤት መቅደስ ኣምላኽ በቃ ብቅድስና ብፅድቂ ብእግዚኣብሄር ፍርሃት ዝተመልአት ኮይና ህይወትና ክንመርሕ የደልየና ማለት እዩ። ክብሪ ንኣምላኽ ይኹን። ትሕት ኢሉ እንታይ ይብለና? ንስኻትኩም ብዙሕ ተፀቢኹም፣ እንሆ ከዓ ሒደት እዩ፣ ናብ ቤት ምስ ኣእተኹም ሞ ከዓ ኣነ ኡፍ በልኩሉ። ስለምንታይ ይብል እግዚኣብሄር ጎይታ ሰራዊት ነፍሲ ወከፍኩም ናብ በቤትኩም እናጎየኹምሲ ቤተይ ስለ ዝዓለወት እዩ። እዚ ከዓ እንታይ ድብለና? ንሕና ናብቲ ናይ ስጋና ነገር እንድሕር ጎይና እንታይ እዩ በረኸትና ከም ዝዕፆ ንጎይ እኳ ኣለና፣ ግን ነቲ ቀዳማይ ስለ ዘየቐደምና በቃ ጉያና ትርጉም የብሉ። ምሽ ዋላኹም ኢሉ በሊዕኹም ኣይፀገብኩም ሰትኹም ኣይረወኹም ይብለና ኣሎ ኣቐድም ዝበለ ዘንበብናዮ። ስለዚ ኩሉ ግዜ ንእግዚኣብሄር ከነቐድሞ ከም ዘለና እንድሕር ንዕኡ ዳ ኣቐዲምናዮ በረኸትና ይልቃቕ ማለት እዩ። ምድርና ትልምልም ማለት እዩ ዋላ ትሕት ኢሉ። ስለዚ ሰማያት ብሰርኹም ኣውሊ ከልከለ ምድሪ ከዓ ፍሪኣ ከልከለት ይብል ኣሎ ማለት እዩ። ስለዚ ናይ ምድርኻ በረኸት ይዕፆ ኩሉ በቃ ንእግዚኣብሄር ብዘይ ምቕዳምካ ሲ ኩሉ ዝተዓፅወ በረኸትካ ዝተዓፅወ ይኸውን ማለት እዩ። ንዕኡ ብዘቐደምናዮ መጠን ግን ኩሉ ዝተኸፍተ እዩ ይኾነልና። በቃ ቅድም መንግስቲ ኣምላኽን ፅድቁን እንድሕርልና በቃ ንዕኡ ምቕዳም ዘድልየና ነገር ባዕሉ እዩ ድመፅእ፣ ባዕሊ እዩ ዝውሰኸና። ደፅዕር እውን የብልናን ንሕና ግን ባዕለይ ካብ ዝብል ብፃዕረይ ካብ ዝብል ጉያና ዘይውዳእ ይኸውን። እዚ ግን ከምኡ ኣይኮነን መዲብና እግዚኣብሄር ማለት እዩ። ጎይታ ይባረኩም። ኣብ ቀዳማይ ቆሮንጦስ ምዕራፍ 3 ቁፅሪ 17 ሓንቲ ተፍራሓኒ ጠቕስላ እንታይ እያ ትብል? ሓደ እኳ ነታ ቤት መቅደስ ኣምላኽ እንተ ኣማሰነ ኣምላኽ ከማስኖ እዩ። ቤት መቅደስ ኣምላኽ ቅድስቲ እያ። እዛ ቤት መቅደስ እዚኣ እውን ንስኻትኩም ኢኹም ይብለና። ሕጂ እዚ ቤት መቅደስ እዚ ኣምላኽ ሓደ እኳ ነታ ቤት መቅደስ ኣምላኽ እንተ ኣማሰነ ኣምላኽ ከማስኖ እዩ ይብለና ኣሎ። እዚ ከዓኒ ካልእ ሰብ መፂ ይኮነን ንቤት መቅደስ ከማስና ወይ ንዓና ብዝጎድኣና ገለ ኣይኮነን። ኣነ ንነብሰይ እግዚኣብሄር ኣብ ዘይከብረላ ቦታ ወይ ንእግዚኣብሄር ዘግህዮ ነገር እንተገይረ ነታ ቤት መቅደስ ኣምላኽ እንታይ ይገብራ ኣለኹ ማለት እዩ፣ የማስና ኣለኹ። ብኡ መጠን ከዓ እግዚኣብሄር ንዓይ ከም ዘማስነኒ እዛ ቃል ትዛረብ ዘላ ነን ርእስና እዩ ትዛረበና ዘሎ። ካልእ ሰብ መፅኡ ስለ ዝጎድኣኒ ወይ ንቤት መቅደስ ካልእ ከምዚ ስለ ዘይኮነ ንርእስና በቃ ኣነ ቤት መቅደስ እግዚኣብሄር እንድሕር ኮይነ እግዚኣብሄር ዝኸብረላ ቦታ እየ ማለት እዩ። ብገዛእ ፍቓደይ ግን ኣሕሊፈ ንእግዚኣብሄር ንዘይከብረሉ ነገር እንድሕር ሂበ ግን እዚ መቕፃዕቲ እውን የውህበኒ ማለት እዩ። ትምንታይ እዚኣ ኣካላተይ እዚኣ እዛ ስጋይ እዚኣ ሲ ቤት መቅደስ እግዚኣብሄር ምዃና ናይ እግዚኣብሄር ምሕደሪት ምዃና እዩ ቃል ኣምላኽ ዝነግረና። ብፍቓደይ ሕሊፈን ካልእ እንድሕር ሂበያ ግን ብኡ መጠንካ
እግዚአብሔር ነታ ቤት መቅደስ ተያዘማሰነስ እግዚአብሔር አምላካ ከማሱ ነው ስለዝብለና በእመጠኑን መቅጻዕቲ ከምዘለና እዩዝ ነግረና ምሽ አብዝ ዘመን ዝሲ ከመያለና በሐቂ ንርእስና ክንፍትሽ ይግባአና ቤት መቅደስ አምላክ እንድሕር ኮይናስ ከመይ ንኸይድ ኣለና ኣብ ቅድሚ ግዜ ኣብሄር ምሽ ምስትውዓልና ይከፈት እዚ ዘመን እዚ ሰይድካ ንናይ ስጋኻ ትጎየሉ በቃ ንናይ ገዛእ ርእስኻ ፍቓድ ጥራይ ትጎየሉ ዘመን ኮይኑ ምሽ ዋላ ክንሓስቦ ከለናስ ኣብ ውሽጢ 24 ሰዓት ሲ ንጎይታ ክንደይ ንህቦ ምሽ ቃል ኣምላኽሲ እንታይ ብለ ኣብተን 10 ትእዛዛት ሲ ኣይትስረቕ ኣይትሓሱ ኣይትዘሙላ ሓንቲ እዛ ኣይትስረቕ ትብል ክወስታ ደለ ሕጂ ኣይትስረቕ ክንብል ከለና ንሕናስ ኩሉ ግዜ ከምዚ ካብ ካልእ ንሰርቕ ስለ ገለ ኢልና ንሓስቦ ግን ንሕና ኩላኽና ካብዛ ርእሰይ ጀሚረ ሰራቕቲ ኢና ሰራቕቲ መበልየይ ከኣኒ ንእግዚኣብሄር ንሰርቆ ስለ ዝኾና እዚ ከዓ እንታይ እዩ ግዜ ንሰርቆ ካብ 24 ሰዓት ሲ ንእግዚኣብሄር ክንደይ ግዜ ንህቦ ሙሉእ መዓልቲ ኣብ ናይ ስጋና ዲና ንሕልፎ ዘለና ወይ ክንደይ ሂብናዩ ንጎይታ ስለዚ ካብ ርእሰይ ጀሚረ ኣይንሰርቕ እንተበልና ንእግዚኣብሄር ግን ግዜ ንሰርቆ ከም ዘለና ክርዳአና ኣለዎ ማለት እዩ ጎይታ ይርዳአና ምሽ ኣብዚ መጨረሻ ዘመን ሲ ልብና ዝተዳለዎ ክኸውን ልክ ከምቲ ኣቐዲሙ ዝገለፆስ ቤት እግዚኣብሄር እትስራሐሉ ግዜ ኣይበፅሐትን ይብሉ ኣለው ኢሉ ግን ንሕና ጎይታ የሱስ ከም ዝመፅእ በቃ ሕጂ ኣብዛ ሰከንዲ እዚኣ ከም ዝመፅእ እናኣመና እንድሕር ኣብ ሂወትና ተጓዒዝና ኩሉ ግዜ ዝተዳለወት ሂወት ኣላና ማለት እዩ እንድሕራ ክድንግኡ ገለ ዝብላ ተሓሳስብ ኣለና እዚ ግን ናብ ናይ ስጋና ነገር እዩ ዘጉይየና ኩሉ ግዜ እግዚኣብሔር ሕጂ ጎይታ የሱስ ሕጂ ክመፅእ እንድሕር ኢልና ግን ድሉ ሂወት ብፀሎት ይኹን ብቃል ኣምላኽ ይኹን ብፍርሃት እግዚኣብሔር ብቅድስና ንእግዚኣብሔር ከምዚ ኢልና ተጠባቢቕና ንጎይታ ክንፅበዮ ንኽእል ኢና ማለት እዩ ስለዚ ዝተዳለወት ሂወት ይሃበና ጎይታ የሱስ ንሕና ከዓ ኩሉ ግዜ ኣካላት ክርስቶስ ኢና ጎይታ ርእሲ እንድሕር ኮይኑስ ንሕና ኣካላት ማለት ኢና ገሌና ዓይኒ ኢና ገሌና እዝኒ ኢና ገሌና ፍንጫ ኢና ገሌና ኢድ ገሌና እግሪ ኢና ስለዚ ሓደ ካብቲ ኣካላት ንኣብነት እግሪ ኣነ እንድሕር ኮይነ ከም ፍቓድ እግዚኣብሄር ዘይመላለስ እንድሕር ኮይነ እቲ ኣካል እንታይ ኮይና ኣላ ማለት እዩ ሓንኪሳ ኣላ ማለት እዩ ወይ ዓይኒ እንድሕር ኮይነ ከም ፍቓድ እግዚኣብሄር ዘይመላለስ ተለኹ እቲ ሓንቲ ዓይኒ ዓዊራ ኣላ ማለት እዩ እቲ ኣካል እንታይ ኮይና ኣላ ጎዲላ ኣላ ማለት እዩ ስለዚ ንሕና ኣካል ክርስቶስ እንድሕር ኮይና ሙሉኣት ክንከውን ኣለና እዚ ከዓ ሙሉኣት ክገብረና ዝኽእል ከኣኒ ብቅድስና ክንመላለስ ከለና ምሽ እታ ቤት መቅደስ እግዚኣብሄር ሲ ከመይ ንሕልው ኣለና ከመይ ትስራሕ ኣላ ምሽ ቤት መቅደስ እግዚኣብሄር እትስራሕ ቀደም ብፊዚካሊ ብዕንጨይቲ ብብሩር ብወርቂ ተለቢጣ ትስራሕ እያ ነይራ ሕጂ ግን ናይ ዘመንና ቤት መቅደስ እትስራሕ ከኣኒ ብቃል ኣምላኽ ብጸሎት ብፍርሃት እግዚኣብሄር በዚያ እትህነፅ በቃ ብቃል ኣምላኽን ብጸሎትን ቤት መቅደስ እግዚኣብሄር በዚ ትስራሕ ማለት እዩ ኣብዚ ግዜ ዝኸኣኒ ማለት እዩ ጎይታ ይርዳአና ይሕዋታይ ብሓቂ እዚ ናይ መጨረሽታ ንናይ መጨረሽታ መጨረሽትኡ ዘመን ኢና ዘለና ምሽ ንእግዚኣብሄር ካይነግዮ ብዙሓት ጀሚሮም እዮም ብዙሓት ከዓ ተሪፎም ናይዚ ጀመርና ዘይኮነስ መፈፀምታና ክፅብቕ በቃ ኣዋዳዳኣና ክፅብቕ እግዚኣብሄር ሲ መፈፀምታና ከፀብኦ ናብቲ ሕንፁፅ ዕላማ ብዓወት ክንኣቱ ጎይታ የሱስ ይርዳአና ብሓቂ እዚ ዘመን እዚ መታለሊ ዘመን ግዜኻ ዝበልዕ ዘመን ግዜኻ ዘቃፅል ዘመን ኣእምሮኻ ዝሕዝ ዘመን እዩ ግን በቃ ብዘለና ዓቕሚ ጎይታ ክረዳአና እናፀለና ሓይሊ ክህበና እናፀለና በቃ ንጎይታ ከምዚ እናተጠባቢቕና ክንፀንሖ እታ ቤት መቅደስ ኣምላኽ ፀርያ ፀፊፋ
በቃ ዕጣር ዘይብላ ኣብ ቅድሚ ጎይታ ኮይና ክትርከብ ጎይታ ይርዳእና። እታ ጎይታ ዝሃበኒ መልእኽቲ እዚኣያ ነይራ፣ ጎይታ የሱስ ብርኽ የብልኩም፣ ዘመንኩም ይባረኽ። ሕራይ ብሩሃት ኣሕዋተይ ነመስግን እግዚኣብሄር ብዝመዓደና ብዝመኸረና በዚ ቃል ሓሊፍ ሓሊፉ እግዚኣብሄር ንልብና ስለ ዝተዛረቦ ክብሪ ይኹኖ። እግዚኣብሄር ኣምላኽ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። ንስኻ እሙን ኣምላኽ ኢኻ፣ ንስኻ ኣቦና ኢኻ፣ ንስኻ ጻድቕ ስለ ዝኾንካ ነመስግነካ ኣለና። ንስኻ ከም ሰብ ስለ ዘይኮንካ ክትምዕደና ክትመኽረና ስለ ዘይተሓለልካ ክብሪ ንህበካ ኣለና እግዚኣብሄር ኣምላኽና። ሕጂ ድማ ቃልካ ኣብ ህይወትና ዕቆሮ። እግዚኣብሄር ሆይ እንሆ ሰማዕቲ ጥራይ ኮይንና ርእስና ካይንጥብር ብጌታ በኢየሱስ ስም ነቲ ቃልካ ክንነብረሉ ርድኣና። እግዚኣብሄር ኣምላኽ ዘመንና ከነለሊ ርድኣና፣ ግዜታትና ከነለሊ ርድኣና። በቃ ንዓኻ ተጠባቢቓ እትፅበ ህይወት ክትህልወና፣ ንዓኻ ተዳልያ እትፀንሕ ህይወት ክትህልወና፣ ህይወትናን መንገድናን ንስኻ እትብህጎ ክኸውን ብጌታ በኢየሱስ ስም ንጸልይ ኣለና። ብነገር ኩሉ ንስኻ ርድኣና፣ ንሕዋተይ ንስኻ ርድኣዮም። እግዚኣብሔር ኣምላኽ ንስኻ እሙን ስለ ዝኾንካ ተመስገን። ብነገር ኩሉ ንዕብየካ ኣለና፣ ብነገር ኩሉ ነኽብረካ ኣለና። ብሽም የሱስ ኣሜን።